ኢየሱስ ክርስቶስ ናብ ዘምድር ኽውለድ ከሎ ናብ ዘምድር ኽመጽእ ከሎ ኣብ ህይወትና ዝገበሮ ነገር አማኑኤል ኮይኑ አምላኽ ኣብ ማእኸል ሰባት ድኳኑ ዘርጊሑ ክነብር ዝጀመረሉ ማለት ካብ ሰብ ወይ ከዓ ናብ ሰብ ተወሊዱ ንደቅ ሰባት ከዓ ናብ አምላኽ ዝወለደሉ ማለት እዩ እግዚአብሔር ይባረክ በማዓንቲ ከም አርስቲ ክወስዶ ወይ ከዓ ኣብ ልብና ክቅመጥ ደለዩ ዘለኹ ነገር ብዛዕባኡ እንድሕር ኮይኑስ ናብኡ ንኺድ ዝብል ሓሳብ ብዛዕባ ክርስቶስ እንድሕር ኮይኑ ናብ ክርስቶስ ንኺድ ኣብ ገለ ቦታ ብዛዕባ ልደት ጎይታ ክዛረብ ከሎ ኣብ ምዕረፍ ኣጋይሽ ቦታ ስለ ዘይተረኽበሉስ ኣብቲ መብልዕ ማል ኣደንቀሰቶ ይብለና ዕማል ከይዱ ዝደቀሰ ጎይታ ዝረአይዎ ክልተ ጉጅለ ነይሩ ዞም ሰባት እዚኣቶም ከመይ እዮም እንታይ እዮም ኮይኖም ገለ ሓሳብ እንዳረአና ከይዲና እግዚአብሔር ይባረክ ንምርአይ ዘይከኣሉ ናብቲ ዝተነዓቐ እንስሳታት ጥራሕ ዝቕመጥሉ ቦታ ኣብኡ ስለ ደቂ ሰባት ወሪዱ ተዋሪዱ ዝተወልደ ጎይታና ኢየሱስ ንምርአይ ዘይከኣሉ ሰባት ሓደ ኣብቲ እዋንቲ ንጉስ ዝነበረ ሄሮድስ ኣብቲ እዋንቲ ንጉስ ኮይኑ ዝነበረ ሰብ ብዛዕባ ምውላድቲ ንጉስ ሰሚዑ እቶም ሓደ ንጎይታ ኢየሱስ ክርስቶስ ነቲ ንጉስ ኩላ ምድሪ ተዋሪዱ ንደቂ ሰባት ንሓጢያት ስርየት ኢሉ ዕማል ከይዱ ዝተወልደ ጎይታ ንምርአይ ዕድል ዝረኸቡ ሰባት እዮም እቶም ሓደ ከዓ ብዛዕባኡ ከም ዝውለድ ዝሰምዑ ግን ንምርአይ ዘይከኣሉ ሰባት እቶም ዝረአይዎ ከምቲ ዘንበብናዮ እቶም ጓሶት እዮም ኣቀድማ ቢልና ምዕራፍ ክልተ ማቴዎስ ዘለዎ ኣካሎት ኣለው ሰብ ጥበብ ዝበሃሉ ኣለው እዚኦም እቲ ዝተዋሃቦም ዕድል እቲ ዝሰምዕዎ ድምፂ እቲ ዝተረኣዮም ሪኦም ናብ ጎይታ ዝመጹ ሰባት እዮም ናብቲ ዝተወልደ ህፃን ዝመጹ ገጽ ንገጽ ንምርአይ ዕድል ዝረኸቡ ሰባት ቶም ሓደ ግን ከም ዝውለድ ዝሰምዑ ኣብ ማእኸሎም ከም ዝግለጽ ዝሰምዑ ግን ብምግላጹ ዝሰንበዱ እዮም ካብኦም ሓደ ሄሮድስ ስልጣን ስለ ዝነበሩ ልዕሊ ኩሉ ክብ ዝበለ ሴድያ ስለ ዝቕመጥ ዘድልዮ ዘገር ዘበለ ኩሉ ብሓንቲ ቃል ትእዛዝ ዝረክብ ሰብ ስለ ዝነበረ ኣብቲ መብልዕ ማል ከይዱ ክርስቶስ እቲ መድሓኒ እቲ መሲሕ ንምርአይ ኣየድልዮም ሰባት ብዙሕ ግዜ ኣብ ምድረና ንጎይታ ኢየሱስ ክርስቶስ ንምርካብ ገጽ ንገጽ ንምርአይ ዝኽውሎም ብዙሕ ነገር ኣሎ ስልጣን ዕቤት ክብሪ ሰባት ብዛዕባኦም ዘለዎም ኣረኣያ ከይትንከፍ እሱ ከይወድቕ ከይውሰዶም ብኡ ተቐፂሮም ተኸቢቦም ክነብሩ ንጎይታ ኢየሱስ ክርስቶስ ንምርአይ ዕድል ይስጥ ቶም ካልኦት ጣዕሚ ዘገርም ፓር ካህናት እቲ ጽሑፍ ዝፈልጡ ንነዊሕ ዓመታት ምጽኣት ንጉሶም ዝጽበዩ ዝነበሩ ካህናት ከም ዝመጽእ ሰሚዖም ኣብቲ መብልዕ ማል ከይዶም ንምርኣይ ግን ዕድል ዘይረኸቡ ለካ ሃይማኖት ናብ ጎይታ ከይንቐርብ ናብቲ ዘድሕነና ናብቲ ኣምላኽ ስለ ነብስ ወከፍና ዝለኣኾ መድሓኒ ሓደ በይኑ ሰብ ኮይኑ ዝተገልጸ ኣምላኽ ከይንርኢ ሃይማኖት እውን ለካ ኸልካል ኣምላኽ ንጽሑፋት ንዓና ክሰደልና ከሎ መጽሓፍ ቅዱስ ኢሉ ድምፁ ክልእኸልና ከሎ ካብ እንተማሂርና ኣብኡ ዘንበብናዮ ዝሰማዕናዮ ነገር ተረዲእና ናብቲ መድሕን ናብቲ መሲሕ ክንከይድ ክሕግዘና እዩ ኣምላኽ ቀሪብዎም ዘይፈልጥ ናይ ኣምላኽ ተስፋ ዘይብሎም ኮኸብ ካብ ርሑቕ ስለ ዝረኣዩ ጥራሕ ክብሮም ዘለዎም ነገራት ኩሉ ገዲፎም ነቲ ዝተወልደ ንጉስ ክመፁ ክሪኡ ዝመፁ ሰባት ግን ጥቆም ነይሮም ክብርና ገዲፍና ዘለና ነገር ገዲፍና ስድራና ገዲፍና ኩሉ ሲ ገዲፍና ንድሕሪት ገዲፍና ሲ ነቲ ዝተወልደ ናትኩም መሲሕ ክንርኢና መፂና ዝብልዎም ሰባት ካብ ርሑቕ መፂኦም ከለው እቲ ጽሑፍ ዘንበቡ እቲ ጽሑፍ ዝተረደኡ ካህናት እቲ ተስፋ ዘለዎም ካህናት ግን 700 ዓመት ኣቀዲሙ ዝተጻሓፈ ጥቅስ እንዳንበቡ ንጉሶም ተወሊዱ ከም ዘሎ ዝነግሩዎም ሰባት 7 ሜትሮ ዝኣክል ርሕቀት ቀሪቦም እንዳተዛረብዎም ከለው ግን ናብቲ ንጉስ ዝኸይድ ልብ አይረኸቡን ተኻሊ እትዋና ሆቴል እትዋና ግን ነቲ ኣብ ቤቱ ዝውለድ ዘሎ ክውለድ ዝመጸ ንጉስ መሲሕ ከየስተውዕሎ ናይ ጋይሽ ብዝሒ ከዊልዎ ምናልባት በብዙሕ ሰባት ዝተኸበብና ኣብ ዙርያና ዘድልየና ኩሉ ብሓደ ድምፅ ትእዛዝ ዝቕርቡልና ሰባት ክሽግረና ከሎ ቁልሕ ንብሎም ክጽምውና ከሎ ንኸዶም ሰባት ዝበዝሕና ተኸቢብና ዘለና ሰባት እቲ ኩሉ ግዜ ቀረባና ካብ እስትንፋስና ኣዝዩ ክቐርበልና ዝተመደበ ጎይታ ኢየሱስ ክርስቶስ ከይንሪኦ ኸልኪሎምና ከይንኸውሉ መዓንቲ ክንሓስብ ምትሕትና ኢልና ትጎይ በዚ መዓልቲ እዚ ነዚ በዓል ክነብዕል ከለና ኣብ ኩሉ ቦታ ኣብ ዘለና ይኹሉ ብትኽክል ናይ ልደት ጎይታና ኢየሱስ ክርስቶስ ነብዕል እንድሕር ኣለና ብውሳኔ ናብኡ ክንመጽእ
نمس استفلالي درجة زلنا خنكون نخلينا فتصيمنا نكريستوس زي نفلتو نكريستوس زبهال بزعبو سميعا زي نفلت كنهلو نخلينا بزتفلالي هايمانوتات بزتفلالي አጋጣሚታት نتحسب زفلتنا زتردعنا سبات كنكون نخلينا زي وسنا اسمر زي حزنا سيريسلي نغويتا يسوع كريستوس نغون مشيت نمرأي وساني كوميتمنت زي وسدنا سبات عند زالدت غويتانا يسوع كريستوس بحقي زعبا كريستوس نحبينا اب كريستوس نقربنا معلت نخلهم بحدا زطرنفهم ነገር اتنغوس يولد كم زلو كلهم سمعوا كلنا نزم القطن سمع زلنا سبات زودق قال قرص ورقه انبيبنا خنلو بزغون አጋጣሚ ቴሌቪዥን ወልዒና ዝሰምዓናዮ ነገር ክህብ ይኽእል ብዛዕባ ጎይታ ኢየሱስ ክርስቶስ ግን somehow ሰሚዕና ኢና አይዛ ሁላ ምድሪ ናይ ኩሉ ደቀ አዳም ፍታሕ ናይ ኃጢአት ስሬት ምስ አምላኽ ዕርቂ ሓደ ፍታሕ በይኑ ኢየሱስ ክርስቶስ ከምዝኾነ ሰሚዕና ሎማ አንተ ግን ነቲ ዝሰምዓናዮ ክንእዘዝ ናብኡ ክንቀርብ ቶም ክልተ ሰባት ግን ቶም ሰብ ጥበብን ቶም ጋሶትን ግን مست زتولد مبلع مال زدكس بصان فيت نفكر انا بفصوم تحتنا اذا كريسماس نبلا بعالنا ابت مبلع مال زحدر غويتا يسوع كريستوس نري الا معالت نخلنا اب هيوتنا عوتات يسوع كريستوس
ዋጋይሻ እፃን ተወሊዱልና ከውርሰናና ትውርሻ ተወሊዱ አማኑኤል ክኸውን አምላኽ ምሳና ተወሊዱ አማኑኤል ክነብር አምላኽ ምሳና عبب